ክብራትን ክብራንን ናይ ሎም አንቲ ናይ ቀዛሕታ ፕሮግራም እዚ መስል ነይሩ። ያው ከምቲ ዝረአኹሞ ሎም አንቲ ናይ በዓል ኣሸንዳ ናይ መወዳእታ መዓልቲ እዩ። ብርቱካን፣ ዜናዊ፣ ኣሰፋ ካብ ልበይ የመስግነኩም። ከምኡውን ግዝ ባንድ ኩሉ ግዜ ምሳና ኣለው ክብረት ያበለይ ብጣዕሚ የነመስግነኩም። ሜላት ባህላዊ ልብስ ስፌት፣ ዘማርያስ ሆቴል፣ ሰላም ፕሮሞሽን፣ ሃንዛ አድቨርታይዚንግ፣ ፒክስል ኢሜጅ፣ ሪም ፊልም ፕሮዳክሽን፣ ከምኡውን ናይ ኣባላት ላዛ ትግርኛን ኣባላት ድምፂ ወያነ ትግራይ ብምሉእኹም እዚ ፕሮግራም ክሳኻ ዝገበርኩም ብምሉእኹም ካብ ልብና ነመስግነኩም። ርሑስ በዓል ኣሸንዳ ንኩልኹም ይኹነልኩም። የቐኒየልና።